ካብኡ ንደሓር እውን ብተኸታታሊ ናይ ፍቕሪ መጻምዳ ንዝነበሩ ብዙሓት ኣወዳት መጠራጠሪ ብዝኾነን ዘየእምኑ ምኽንያታትን ብምሃብ ክሞቱ ቀጺሎም እዮም። ኢሉ እውን እዚ ሕጂ ናይ ገበን መሳርሕታ ምስ ከመይ ዓይነት ሰብ ኣብ ሓደ ጣውላ ኮፍ ኢሎም ከም ዘለዉ ብዘይምፍላጦም ከቢድ ትምህርቲ ዝህቦም እዩ ነይሩ። እዚኣ ናይታ ክፋል 1 ቀጻሊት ፓርቲ ብምዃና እታ ቀዳመይቲ ፓርቲ ዘይረኣኹማ ናብቲ ቻናል ብምእታው ክትዕዘብዋ ትኽእሉ ኢኹም። ሰናይ ምክትታል። እቲ ግዘ ምስ በጽሐ እቲ ናይ መወዳእታ ትልሞም ንምፍጻም ኣብ ምድላው እዮም ዘለዉ። ዌልስ ናብቲ ባንክ ይኣቱ። እቲ ወረቐት እውን ነቶም ሰራሕተኛታት ይህቦም። ነቲ ገንዘብ ድማ ይቕበሎ እሞ ናብቲ ኣብ ጸሓዮ እተባህሎ ቦታ ይወስዶ። ካብኡ ንደሓር ብፖሊስ ተታሒዙ ዋላ እንተተሓተተ ተገዲደ እየ ኢሉ ነቶም መረዳእታታት የቕርቦም። ፖሊስ እውን ምእመንቲ ዝኾኑ ማስረጅታት ስለ ዝነበርዎ ኣሚኑ ክሰዶ እዩ ዝብል እዩ ነይሩ። እቲ ትልሚ ንኹሎም መሐጎሲ እዩ ነይሩ። ብፍላይ 46 ዓመት ዝገበረ ዌልስ ኣብ ክሳዱ ዝገበሮ ፌክ ቦምባ ከም ዝኾነ ስለ እተረጋገጸሉ ዋላ ሓደ ሓሳብ ኣይነበሮን። ነዚ ዕድል ተጠቂሙ ህይወቱ ክቕይር ጥራሕ እዩ ነይሩ ዝረኣዮ። ዌልስ በብግዝኡ እናጀመረ እናቋረጸ ካብ ዝነበሮም ስራሕቲ ንመወዳእታ ግዘ ንኽገላገል እዚ ስርቂ ኣዝዩ ንእሽተይ ሪስክ ከም ዘለዎን ክሓልፎ ዘይግባእ ዕድል ከም ዝኾነ ኣሚኑ እዩ። እቲ መዓልቲ በጺሑ ናብቲ ስራሕ ኣብ ዝዳለወሉ ግን ኣብ ክሳዱ ምስ ገበርሉ ንደሓር እቲ ቦምባ ናይ ሓቃዊ ከም ዝኾነን ኣብ ዝኾነ ሰዓት ከፈንጅርዎ ከም ዝኽእሉን ይርድኦ። ኣብቲ ዕለት ናብ PNC ባንክ ከይዱ ነቶም ሰራሕተኛታት እቲ ወረቐት እንትህቦም እቲ ምርኢቱ ዝፈርሕ ዘሎ ክመስል ኣይከኣለን ነይሩ። ምኽንያቱ እውን ኣብቲ ወረቐት ከምቲ ትልሞም ዘይኮነስ ሕጂ ናሃቱ እውን ህይወት ኣብ ሓደጋ እያ ነይራ። ናይቲ ባንክ ሰራሕተኛታት ነቲ 250,000 ዶላር ክሳብ ዘምጽኡ ንኽዕገስ ግዜ ኣይነበሮን። ንዕኡ ዝተዋህብዎ ትእዛዛት ነይሮም። ነቲ ቦምባ ንምቁራጽ ተዋህብዎ ሕቡኣት ናይ ቁልፊ ቅርጺ ኣተኣላሊሹ ክረኽቦ እዩ ነይርዎ። እቲ ቦምባ ድሕሪ ምፍንጃሩ ዌልስ ድሕሪ ምማቱ ክልተ መዓልቲ ሮበርት ፔኒት ዝተባህለ ናይ ዌልስ ናይ ፒዛ ደሊቨሪ መሳርሕቲ ካብ ዓቐን ንላዕሊ ሓሽሽ ተጠቂሙ ሞይቱ ተረኺቡ ይበሃል። ምናልባት እውን ዌልስ ንመሓዝኡ ኣዝዩ ይቐርቦ ስለ ዝነበረ ናይቲ ስርቂ ትልሚ ነጊርዎ እዩ ብምባል ብናሃታ ጥርጣረ ማርጆሪ ከይቀተለቶ ከም ዘይትተርፍ ይእመን እዩ። FBI ናብቶም ናይቲ ገበን ተሳተፍቲ ብዝበለጸ ይቐርብ ዘሎ ኣብ ዝመሰለሉ ሰዓት እቶም ተጠርጠርቲ ብምስንባድ ነንባዕሎም ኣሕሊፎም ክወሃሃቡ ጀመሩ። ኣብ መስከረም 20 ዊልያም ሮስተን ናይ ማርጆሪ ናይ 10 ዓመት ኣፍቃሪ ዝነበረ ናይ ጀምስ ሬሳ ከም ዝረኸቦን ዝቐተለቶ እውን ማርጆሪ ከም ዝኾነትን ናብ FBI የጋልጾ። ምስ FBI ንዝቐርብ ድርድር ናይ ማእሰርቲ ግዝኦም ንከሕጽሩ ኢሎም ብዛዕባ እቲ ገበን ኩሉ መረዳእታ ኣሕሊፎም ይህቡ። እዚኣቶምን ካልኦት መረዳእታታትን ኣጠናኺሩ ናብቲ ከባቢ ዘሎ ቤት ፍርዲ ኣብ ልዕሊ ባርንስ ናይ 45 ዓመት ማእሰርቲ ይብየን። ናይ ማርጆሪ ናይ ቀደም ሕጹያ ዝነበረን ኣሕሊፉ ዝሃባን ዊልያም ሮስተን ኣብ ማእሰርቲ ኮይኑ ፍርዱ እናተኸታተለ ህይወቱ ትሓልፍ። ናይዚ ገበንን መደነቒ ምርኢትን መሃዚት ዝነበረት ማርጆሪ ብቕትለት፣ ብስርቅን መሳርሒ ብዘይ ፍቓድ ብምሓዝ ብዝብሉ ክስታት ናይ ዕድመ ልክዕ ማእሰርቲ ተበይኑላ እዩ። ማርጆሪ ካብ ፈለማ ክትልም እንኮላ እቲ ስርቂ ብሓደ ሰብ ጥራይ ንኽፍጸም ዝደለየትሉ እቲ ገበን ናብኣ በጺሑ ተሓታቲት ንዘይምዃን ዝነበረ እኳ እንተኾነ ኣብ መወዳእታ ግን እቲ ዝፈርሓቶ ነገር ኣይተረፋን። ፖሊስ እውን ድሕሪ ናይ ዌልስ ሞት ኣብ ማኪና ውሽጢ ዝረኸቦም ወረቓቕቲ ተጠቂሙ ተሓቢኦም ዝተባህሉ መፋትሕን ትእዛዛትን ብምምላእ ኣብቲ ሰዓት ነቲ ቦምባ ከፍሽሎ ይኽእል ነይሩ ዶ ንዝብል ሕቶ ንኸጻሪ ኣብ ዝገበሮ ፈተነ ብፍጹም ዌልስ ኣብ ሰዓቱ ነቶም መፋትሕ ረኺቡ ነቲ ቦምባ ከፍሽሎ ከም ዘይኽእል ኣረጋጊጹ እዩ። እዚ እውን ማርጆሪ ምናልባት ካብቲ ገንዘብ እውን ንላዕሊ ዝደለየቶ ዓለም ሙሉእ ኣብ ዝርእየሉ ብጥንቃቐ እተሰርሐ ቅትለት ምሕሳብ ከይኮነ ከም ዘይተርፍ ይግመት እዩ። ክቡራት ቤተሰብ፣ ነቲ ታሪኽ ከም ዝፈተኹሞ ተስፋ እናገበርኩ ናብ ኩሉ ንኽባጻሕ ላይክን ሸርን ብምግባር ንዘለኩም ርእይቶ ኣብ ኮመንት ግደፉለይ ክብል እፈቱ።